6:30 ኣኺሉ ኣሎ። ደጊምና ሰላም ክቡራት ተኸታተልቲ፣ ምሉእ ዜና ኣሮን ኣንዳይ ምስ ቅሳነት ገብረ መስቀል ናባኻትኩም ክነብሎ ኢና። 86% ህዝቢ ንኡስ ዞባ ደቡብ ደንካልያ ተጠቃሚ ጽሬቱ ዝተሓለወ ማይ ኮይኑ፣ ኣብ ዓዲ በርበረ ትሕተ ባይታዊ ማይ ብምህብታሙ ልምዓት ጀራዲን ዘተባብዕ ምዕባለ ከም ዘርኣየ ተሓቢሩ። ኣብ ሞዛምቢክ ብሽበራዊ መጥቃዕቲ ልዕሊ 50 ሰላማውያን ሰባት ብኣሰቃቒ ኣገባብ ከም ተቐትሉ ተቓሊሑ። ምምሕዳር ዋሽንግተን ኣብ ልዕሊ ሰበ ስልጣን መንግስታውያንን ብሕታውያን ትካላትን ውልቀ ሰባትን ሶርያ እገዳ ወሲኑ። ዝርዝሩ። ኣብ ዞባ ደቡባዊ ቀይሕ ባሕሪ 86% ህዝቢ ንኡስ ዞባ ደቡብ ደንካልያ ተጠቃሚ ጽሬቱ ዝተሓለወ ማይ ከም ዝኾነ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ብርሃነ መዝገበ ንኤሪና ኣብ ዝሃቦ ሓበሬታ፣ ኩሉ ዜጋ ኣብ ቀረብኡ ተጠቃሚ መሰረታዊ ኣገልግሎታት ክኸውን ብዝተገብረ ሓያል ጻዕሪ፣ ዓድታት ተጠቀምቲ ቀረብ ጽሩይ ዝስተ ማይ፣ ኣገልግሎታት ጥዕና፣ ትምህርትን ካልእን ኮይነን ምህላወን ገሊጹ። ቆልዑ ኣብ ግቡእ ዕድሚኦም ትምህርቲ ክጅምሩ፣ ወለዲ ድማ ብመደብ ትምህርቲ ንዓበይቲ መሃይምነት ከጥፍኡ ከም ዝኸኣሉ ዝሓበረ ኣቶ ብርሃነ፣ ኣብ ሽዱሽተ ምምሕዳራት ከባቢ ዘለዋ ትካላት ጥዕና ኣብ ምውሓስ ጥዕና ህዝቢ ዓቢ ኣበርክቶ ይገብራ ከም ዘለዋ ኣረዲኡ። ንዝጸንሐ ኣገልግሎታት ምስፋሕን ምምዕባልን ከምኡውን ሓደስቲ ምውዳድ ሓደ ካብቲ ብዝለዓለ ኣድህቦ ተዋሂቡ ዝስራሓሉ ዘሎ ምዃኑ ብምብራህ፣ ኣብዚ ዓመት ኣብ ኣላለ፣ በይሉልን ዋደን ሓደስቲ ትካላት ትምህርቲ ከም እተሃንጻ፣ ቀረባት ማይን ጥዕናን ናይ ምስፋሕ ስራሕ እውን ኣብ መስርሕ ከም ዘሎ ገሊጹ። ኣቶ ብርሃነ ኣብ መወዳእታ፣ ህዝቢ ንዝተዋደደሉ ትካላት ማሕበራዊ ኣገልግሎታት ኣብ ምክንኻንን ምምዕባልን ኣበርክቱ ከዕዝዝ ኣዘኻኺሩ። ኣብ ዓዲ በርበረ ንዞባ ዒላ በርዕድ ትሕተ ባይታዊ ማይ ብምህብታሙ፣ ኣብ ልምዓት ጀራዲን ዝነጥፉ ዘለዉ ሓረስቶት ረብሓታቶም ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ 2019 ኣብ ከባቢኦም ንእሽቶ ዲጋ ድሕሪ ምስርሓ፣ ኣብ ትሕቲኣ ካብ ዝለምዕ ዘሎ ፍረታትን ኣሕምልትን ርቡሕ እቶት ክረኽቡ ብምጅማሮም፣ ናብ ዝሓሸ ደረጃ ተሰጋጊሮም ምህላዎም ኣብሪሆም። እታ ዲጋ ቅድሚ ምስርሓ ብሰንኪ ዋሕዲ ማይ ንውሱናት ኣዋርሕ ጥራይ የልምዑ ከም ዝነበሩ ዝሓበሩ እቶም ኣልማዕቲ፣ ኣብዚ እዋን እዚ ዒላታቶም መሊኡ ምሉእ ዓመት ብዘይ ስክፍታ ከስትዩ፣ ብመጠን ድማ ናብርኦም ከመሓይሹ ክኢሎም ምህላዎም ይገልጹ። ሓላፊ ሕርሻ ኣብ ንኡስ ዞባ ዒላ በርዕድ ኣቶ ነጸረኣብ መብራህቱ፣ ሰላታ ኣብ ኣቢታቕ ዝተሰርሐት ንእሽቶይ ዲጋ ብሰንኪ ዋሕዲ ማይ ሓደጋ ምጥፋእ ኣንጸላልይዎ ዝጸንሐ ልዕሊ 25 ሄክታር ጀራዲን ህይወት መሊሱ፣ መነባብሮ ሓረስቶት ንምቕያር በቒዑ ከም ዘሎ ሓቢሮም። ብወገን ሚኒስትሪ ሕርሻ ቀጻሊ ሞያዊ ምኽርን ምክትታልን ከም ዝግበረሎም ብምጥቃስ ድማ፣ ውሕሉል ኣጠቓቕማ ማይ ከዘውትሩን ማይ ኩዖታት ክፍውሱን ተላብዩ። ኣብ ንኡስ ዞባ ዒላ በርዕድ ልዕሊ 500 ኣልማዕቲ ጀራዲን ከም ዘለዉ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ሰሜናዊ ሞዛምቢክ ዝንቀሳቐሱ ምስ ዳዕሽ ምትእስሳር ከም ዘለዎም ዝተገልጹ ሽበራውያን ብዘካየድዎ መጥቃዕቲ ልዕሊ 50 ሰላማውያን ሰባት ከም እተቐትሉ ንሰበ ስልጣን እታ ሃገር ብምጥቃስ ማዕከናት ዜና ኣቃሊሐን። ሰበ ስልጣን ሞዛምቢክ ብ9 ሕዳር ኣብ ዝሃብዎ መግለጺ፣ እቶም ዕጡቓት ኣብ ዞባ ካቦ ዴልጋዶ ኣብ ልዕሊ ዝርከባ ሓያሎ ዓድታት መጥቃዕቲ ብምኽፋት፣ መብዛሕትኦም ቆልዓ ሰበይቲ ምዃኖም ዝተገልጹ ከም ዝሰየፉ ሓቢሮም። ብተወሳኺ፣ እቶም ሽበራውያን ኣባይትን ትካላት ማሕበራዊ ኣገልግሎትን ከም ዘቃጸሉ ዝጠቐሱ እቶም ሰበ ስልጣን፣ ነበርቲ ዓሰርተታት ዓድታት ብዘይ መጽለሊ ከም ዝተረፉ ገሊጾም። ሓይልታት ጸጥታ ሞዛምቢክ ነቶም ሽበራውያን ንምህዳን ኣብቲ ከባቢ ወተሃደራዊ ስርሒት የካይዱ ከም ዘለዉ መንግስቲ ሞዛምቢክ ኣፍሊጡ ኣሎ። ኣብ ሞዛምቢክ ዝንቀሳቐሱ ሽበራውያን ካብ 2017 ብዘካይድዎ ዘለዉ ተደጋጋሚ መጥቃዕትታት ልዕሊ 2000 ሰባት ክቕተሉ እንከለዉ፣ ልዕሊ 700,000 ድማ ኣደዳ ምምዝባልን ስደትን ብምዃን ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ሕቡራት ሃገራት ይጠቕሱ። መንግስቲ ኣሜሪካ ብ9 ሕዳር ኣብ ልዕሊ ተወሰኽቲ ሰበ ስልጣን ሶርያ፣ መንግስታውያንን ብሕታውያንን ትካላት ከምኡውን ውልቀ ሰባት ሓድሽ እገዳ ወሲኑ። እቲ ንሚኒስትሪ ነዳድን ማዕድናዊ ጸጋታትን ሶርያ ዘጠቓለለ እገዳታት፣ መንግስቲ ባሻር ኣልኣሳድ ናብቲ ብመንጎኝነት ሕቡራት ሃገራት ተበጋጊሱ ዝነበረን ነዊሕ ከይሰጎመ ዘቋረጸን ዘተ ሰላም ክምለስ ጸቕጢ ንምፍጣር ዝዓለመ ምዃኑ መንግስቲ ኣሜሪካ ኣፍሊጡ። ቤት ጽሕፈት ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ ሓድሽ እገዳታት ንኣዘዝቲ ሰራዊት፣ ኣባላት ባይቶን ትካላት መንግስትን ሶርያ፣ ከምኡውን ኢንዱስትሪ ነዳዲ እታ ሃገር ዳግማይ ንምብርባር ጻዕርታት ንዘካይዱ ዘለዉ ሶርያውያንን ሊባኖሳውያንን ውልቀ ሰባት ዘነጻጸረ ከም ዝኾነ ኣፍሊጡ። 19 ዓመቱ ኣቑጺሩ ዘሎ ግጭት ሶርያ ብዝካየድ ዘሎ ግዳማዊ ምትእትታው መሊሱ ከም እተጋደደ ዝሕብሩ ጸብጻባት፣ በይናዊ እገዳታትን ስጉምትታትን ሓያላን ሃገራት እቲ ግጭት ሰላማዊ ፖለቲካዊ መዓልቦ ከይረክብ ዓንቃጺ ኮይኑ ከም ዘሎ የረድኡ። ብመንጎኝነት ሕቡራት ሃገራት ኣብ መንጎ ወከልቲ መንግስትን ተቃወምቲ ሓይልታትን ተኸታታሊ ዝርርባት እኳ እንተተኻየደ፣ ዛጊት ዘምጽኦ ፋይዳ ከም ዘየለ እዩ ዝግለጽ። ሩስያን ኢራንን ንመንግስቲ ሶርያ ብምድጋፍ፣ ኣሜሪካን ቱርክን ድማ ንተቃወምቲ ሓይልታት ብምድጋፍ ሰራዊተን ኣብታ ሃገር ኣዋፊረን ከም ዝርከባ ይፍለጥ። ዜና ንምዝዛም ኣርእስታቱ። 86 ሚእታዊት ህዝቢ ንኡስ ዞባ ደቡብ ደንካልያ ተጠቃሚ ጽሬቱ ዝተሓለወ ማይ ኮይኑ። ኣብ ዓዲ በርበረ ትሕተ ባይታዊ ማይ ብምህብታሙ ልምዓት ጀራዲን ዘተባብዕ ምዕባለ ከም ዘርኣየ ተሓቢሩ። ኣብ ሞዛምቢክ ብሽበራዊ መጥቃዕቲ ልዕሊ 50 ሰላማውያን ሰባት ብኣሰቃቒ ኣገባብ ከም እተቐትሉ ተቓሊሑ። ምምሕዳር ዋሽንግተን ኣብ ልዕሊ ሰበ ስልጣን መንግስታውያንን ብሕታውያን ትካላትን ውልቀ ሰባትን ሶርያ እገዳ ወሲኑ። ዜና ተፈጺሙ።